ሰላም ጥዕና ሃበለይ ክቡራትን ክቡራንን ተመልከትና፣ እዚ ፍሉይ መደብ እዩ። ፍሉይ መደብ ኩሉ ግዜ ኣብ ሰሙን ሓደ ግዜ እነቕርቦ መደብና እዩ። ሎሚ ከዓ ኣብዚ ኣብ ስቱዲዮና ክልተ ኣጋይሽ ዓዲምና ኣለና። ከምኡ እውን እዋናዊ ዛዕባ ክልል ትግራይ ኣድሂብና ኢሂን ምሂን እናበልና ክንጸንሕ ኢና። ክቡራት ተመልከትና፣ ጻንሒትኩም ምሳና ይኹን። ኣብ እዋናዊ ዛዕባ ክልል ትግራይ ኢሂን ምሂን ክንበሃል። ከም ዝፍለጥ ኣብ ክልል ትግራይ ኣብዚ ሕዚ ሰዓት ብሰንኪ ድሕረት ጉጅለ ህወሓት መናእሰይ እናተዓፈኑ፣ እናተገፈፉ፣ ናብ ዘይተደለየ ናይ መሰልጠኒ ቦታታት እናኣተዉ ይርከቡ። ከምኡ እውን እታ ክንደይ መከራ ጸገም ረኺባ ዘዕበየቶ ወዳ እውን ካብ ጓጓኣ፣ ካብ ሕቑፋ እናተመንጠለ፣ እናተጸፍዐት፣ እናተወቕዐት፣ ኮላይ መቕተልቲ እናበጽሐ ዘሎ ኣሎ። ብሓፈሻ ከም ትግራይ ኣብ ስቓይ ዘሎ ማሕበረሰብ እዩ። ብሰንኪ ጉጅለ ህወሓት ህዝብና ጸቢብዎ፣ ጸጊምዎ ኣሎ። ስለዚ ህወሓት ንዝሓለፉ ብርክት ዝበሉ ዓመታት ንህዝቢ ትግራይ ሓለቓ ኮይኑ፣ ንህዝቢ ትግራይ ኣነ ተሓላቒኡ፣ ኣነ እየ መድሕን እናበለ ዝነፍሖም ዝነበሩ ፕሮፓጋንዳታት ከይኣኽሎ፣ ኣብዚ ሕዚ ሰዓት ከዓ ክልል ትግራይ ምስ ካልኦት ኣሕዋት ክልላት ዝረኽኦ ጥቕሚ፣ ረብሓ፣ ልምዓት ንኸይትረክብ ከም ትርእይዎ ኣለኹም እዩ። ህዝብና ብሰንኪ ጉጅለ ህወሓት ትኽክለኛ ብዘይኮነ ፕሮፓጋንዳ ከጥፍአካ ይመጽእ ኣሎ እዩ ፌደራል መንግስቲ እናተባሃለ፣ ግጉይ ዝኾነ ሓሳብ እናተወዘዐሉ ይርከብና። ስለዚ እዚ መንገዲ እዚ ህዝቢ ትግራይ የዋፅኦ ድዩ? ነዚ ጉጅለ ድሕረት እዚ ኸ ከመይ ኢና ኣፍ ከነትሕዞ ንኽእል? ከመይ ጌርና ኢና ለውጢ ክነምፅእ ንኽእል? እስቲ ብኣኻ ጀምር እስቲ። በተለይ እስኻ መንእሰይ ኢኻና፣ ከምኡ እውን ኣብ ቃልሲ ዘለኻ ለውጢ ደላይ መንእሰይ ኢኻና። ንመናእሰይ ትግራይ እውን በቲ ድሕሪ ጉጅለ ብዝተጋገየ መንገዲ ናይቲ ድሕሪ ጉጅለ ዓላማ ሒዞም ዘራምዱ ኣሕዋትና ኣለውና። ከመይ ኢኻ ትገልጾ እስቲ ጎይትኦም? ሕራይ፣ ጽቡቕ። ኣብ ትግራይ ምናልባት እዚ ውድብ 51 ዓመት ገይሩ እኒኦ። ኣብ 51 ዓመት ውሽጢ ሶሻል ኢንጂነሪንግ ኣብ ልዕሊ ትግራይ ተገይሩ። ኣብ ሶሻል ኢንጂነሪንግ ጥራሕ እውን ተለይኮነ፣ ቁፅሪ ሓደ ጸላኢና እውን ምናልባት ኣብቲ ማኒፌስቶ ናይ መጀመርያ ነበረ እውን ቁፅሪ ሓደ ጸላኢና ትግራዋይ ባዕሉ እዮም ዝብሉ። ምኽንያቱ ትግራዋይ ክብል ከለኹ ቃል ብቃል እቲ ትግራይ ዝብለ የእትውዎ። ዋላ ኣብዚ ናይ 83 ሓጎሱ ናይ ክገልጽ ከሎ፣ ንሕናሲ ንደርጊ ይኮንናይ ስዒርናዮ መጺና። ለመሳፍንቲ ሃፀያት ኣተሓሳስባ ለለዎም ኢና ስዒርና መጺና። እምበር ምስ ደርጊ ኣተሓሳስባና ማዕረ እዩ፣ ኣመላኽታና ማዕረ እዩ፣ ኣይዲዮሎጂና ማዕረ እዩ። ስለዚ ንሕና ኣሸኒፍና ልመጻናዮ፣ ልዚ ትግራዋይ ወይ ከዓ እቲ መስፍን፣ ልዚ ናለ ሃፀ ዮሃንስ ዘርኢ፣ ናለ ሃፀ ዮሃንስ ለጋስ ልኽትል፣ ናለ ኣሉላ ሌጋስ ልኽትል ኢና ስዒርና መጺና። ስለዚ ንሕና ልኡ እዩ ኣብ ትግራይ ምስ መፁ፣ ምናልባት እንትን ክንገብር ንኾን ንኽእል፣ እንታይ ኢሉ ኣበሃላኞ ሲ፣ ወያነ ትግራይ እንታይ እዩ ዝበሃል? ወያነ ትግራይ ፈታዊኣ ሓንካሲ ቆራይ፣ ጸላኢኣ በዓል ጽምዲ ብዕራይ ይበሃል ነይሩና። እቲ ሃፍቲ ኣብ ትግራይ ዘሎ ሃፍቲ ነበረ፣ ሽዑ እቲ ካፒታል ነበረ፣ ክደኪ ሲስተማቲካሊ ክደኪ፣ ክደቅቕ እዩ ተገይሩ ኣብዚ 50 ዓመት ውሽጢ። ለዓርቕ ሰብ እውን ይጠፍዩ። ኣቦ ገረባት ነበሩ፣ ኣብ ዝተፈላለየ ሕጊ እናባ ለኽትሉ ነበሩ። ብሃይማኖት እውን፣ ብዘይ ሃይማኖታዊ ብባህሊ እውን ዝነበሩ ናይ ዕርቂ፣ ናይ ችግር ኣፈታታሕታት መንገድታት እውን እሶም ሙሉእ እዮም ጸኒቶም። ምኽንያቱ ናይና ናይ ድሕረት መግለጺ እዮም ተባሂሎም እዮም ተወቂዖም ኣብዚ 50 ዓመት። ክብርታት ትግራይ፣ ናይ ትግራይ ቫልዩ፣ ናይ ትግራይ ክብርታት ነበሩ ዓምድታት ሙሉእ ኣፈራሪሶም እዮም መጺኦም። እና ኣፈራሪሶም መጺኦም ጥራሕ እውን ከይኮኑ፣ ምናልባት ትሕግዘኒ ትኾን ዳሞራ፣ ካብ ናይ ህወሓት ወጻኢ፣ መንገዲ ወጻኢ፣ ኩሉ መንገዲ መንገዲ ጥፍኣት እዩ። ውድበይ ኣነ ካልኣይ ሳልሳይ ሓሳበይ ይደሊ፣ ውድብና ከላ ምሳና ልብል ተረኻት እናተነገሩ መጺኦም ኣብቲ ልዕሊ ማሕበረሰብ ላብ ዘመናዊ ባርነት ልተዳረገሉ፣ ክብርታቱ ሙሉ ልኾርዐሎም ነበረ፣ መጸውዕታቱ ልኾርዐሎም ነበረ፣ ዓርስ ብዓርሱ ሃይማኖታት ተኸባቢሩ ልኸደሉ ነበረ። ናይ ጎንጺ ማእኸል ተገይሮም፣ ገዳማቱ ናይ ኣጽዋር ማእኸል ተገይሮም፣ መስጊዳቱ ከምኡ ናይ ኣጽዋር ማእኸላት ተገይሮም፣ ናይ ወታደራዊ ማእዘዣ እዝ ኮይኖም፣ እሱ ጥራሕ እውን ከይኮን ናቲ መንግስቲ፣ ናቲ ናይ ውድብ ማኒፌስቶ እውን ኣብ ቤተክርስትያንና ኣብ መስጊዳት እዩ ዝንበብ እስካ ዝቐርባ ግዜ ማለት እዩ። ስለዚ እዚ ገይሮምዎ እዮም መፂኦም እዚ ማሕበረሰብ ማለት እዩ። ስለዚ እዚ ማሕበረሰብ እዚ ናብ ቁፅሪ ሓደ ፀላኢና ገይሩ ምስ ጎረባብቱ እውን ከይሳነ ኮንቴክስት ኤራ እናገበሩ ብሙሉእ ብ360 ዲግሪ ሙሉእ ዝኣክል ኣብ ጦርነት ወይ ከዓ ናብ ጦርነት ዞባ ገይሮም ለቕመጥዎ ማሕበረሰብ ኢና። ምናልባት ከምዚ ንፈልጦ እውን 2013 እውን ላብ ለይተደለየ ኩናት ኣምሪሑ ብዙሕ ልባል ንሃገር ሃፍቲ ወዲሙ፣ ብዙሕ ነፍሲ ጠፊኡ፣ ብዙሕ ንብረት ዓንዩ፣ ብዙሕ ምፍልቃላት እውን ኣምፅኡ፣ ብዙሕ ናይ መናእሰይ ናይ ዜጋታት ተስፋ እውን ለፀልመተ ኩናት ኮይኑ ሓሊፉ ማለት። ስለዚ እዚ ናብ ቁፅሪ ሓደ ናብ መጀመርያ ሲሳይ ዝገብርዎ እውን እዚ መንእሰይ እዩ። እዚ ኣፍራይ ሓይሊ ለሃገሩ ከብርክት ልኽእል መንእሰይ ትኩስ ሓይሊ እዩ ላብዚ ጦርነት ተማጊዱ ናይ 2013 ዝነበረ ኩናት ማለት። ስለዚ ከም ማሕበረሰብ ደረጃ እውን ከቢድ ማህሰያ ኣብ ትምህርቲ፣ ኣብ ጥዕና፣ ኣብ ፖለቲካሊ፣ ኣብ ኢኮኖሚ፣ ኣብ ማሕበረሰብ ዓብዪ ውድቀት ኣምፂኡ ኣሎ ኣብቲ ማሕበረሰብ። 50 ዓመት ዝኣክል፣ 17 ምስ ናይ ደርጊ ነበረ ኩናት፣ ምስ ናይ ሻዕብያ ነበረ 4 ዓመት፣ እንደገና እዚ ኸዚ እውን ከምኡ ተመሳሳሊ ዳርጋ እቲ ዝበዝሐ ዘመኑ ኣብ ኩናት ክሓልፍ እዮም ገይሮሞ። ኸዚ እውን ላብ ኩናት ያዘጋጅዎ ኣለዉ ማለት። ስለዚ ኣነ ልዚ መንእሰይ ልመኽሮ ነገር፣ ምናልባት ስርዓት ክወድቕ ክኾን ይኽእል እዩ። ስርዓት እውን ካሊእ ስርዓት ብስርዓት ብስርዓት እዩ ልተኻኻእ። እቲ ዋና ኣብዚ ኣዲስ ኣበባ ለለዉ ትግራዋይ ይኹን ኣብ መቐለ ለለዉ እውን ኣብ ዝተፈላለዩ ኩርናዕ ለሎ ትግራዋይ እውን ዋና ምንጩ ችግሩ ኮይኑ ለሎ ካብቶም ናይ ህወሓት ሰባት ብላዕሊ እቲ ናይ ህወሓት ኣተሓሳስባ እዩ ብጣዕሚ መርዚ ኮይኑ ለሎ። ኣብ ሕድሕድ ትግራዋይ ከም ሓንቲ ትግራይ ሕሰብ ይብለካ፣ ባዕሉ ከም ሃገር ገይሩ ከም ሓንቲ ኢትዮጵያ ምሕሳብ ቀርዩ ከም ሓንቲ ትግራይ ሕሰብ ልብል ኣተሓሳስባ ሰሪፁ፣ ልትግራይ ለሃገረ እየ ልቃለስ ልብል ተወለዱ ናሬት እናተገበረ መፅዩ ልኸይድ ለሎ ማለት። ስለዚ መንእሰይ እውን ኣነ ክመኽሮ፣ እዚ መንእሰይ እውን መልእኽቲ ልሕልፎ ልኽእል፣ ሰባት ልስልጣኖም ክብሉ ኣብ ዝተፈላለየ ኩናታት እውን ነእተውዎ ነይሮም እዮም። ብዝተፈላለየ መንገድታት እውን ላብ ህልቂት ላብ ፅንተት እውን እትዮም እዮም። እዚ መንእሰይ ባዕሉ ክኢሉ ናብ ባዕሉ ቃልሲ መሪፁ ባዕሉ ሓራ ልኾን። ከምዚ ክበሃል ከሎ በተለይ ልሙድ ቃል እኒኦ። ኣብ ናይ ትግራይ ፀገም ኮይኑ ለለሲ፣ ይቅርታ ዝቃሉ፣ ናይ ትግራዋይ ቃልሲ ክኽዕበት ለይከኣለ፣ ምናልባት ኣብዚ ናይ 17 ዓመት ምሉእ እውን ዝነበረ ቃልሲ እውን እቶም ቃልሲ ዝመርሑ ዝነበሩ ኣካላት እውን ካብቲ ናይ ህወሓት ኣተሓሳስባ ይወፂ፣ ብዚ ናተይ ሰዓት ነበሩ እውን ከምኡ ካብቲ ናይ ህወሓት ኣተሓሳስባ ይወፂ። ምናልባት እቲ ዝነበረ ቃልስታት እስካ ዛ ሎማዓንቲ ዘላ ቃልስታት ኣብዚ ህወሓት ልብል ስምና ኣብዞም ናይ ህወሓት ሰባት ግለሰባት ፅልእ እምበር ኣብታ ኣተሓሳስባ ጋና እቲ መንእሰይ ትግራይ እውን ኣብታ ኣተሓሳስባ እውን ክፀልኦ የኸኣለ እስካ ኸዚ። ምናልባት ህዝቢ ትግራይ ኸዚ ለውጢ ልደሊ ኣሎ፣ ለውጢ ልመስለና ለሎ ሲ፣ ልህወሓት ምፅላእና፣ ልቲ ስም ምፅላእና ወይ ከዓ እቶም ናይ ህወሓት ፊገራት ዝኾኑ ሰባት ምፅላእ እዩ ትኹረት ልግበር ለሎ እምበር ምናልባት እዛ ኣተሓሳስባስ ከም ማሕበረሰብ የጥፈና ኣሎ እዩ። እዛ ኣተሓሳስባ እዚ ክጠፍእ ክኽእል ኣለዎ ኢልናስ ቃልሲ ጋና ይጀምራ። እዚ መንእሰይ እውን ካብቲ ናይ ህወሓት ስም ምፅላእ፣ ካብቶም ናይ ኣመራርሓ ምፅላእ ወፂኡ እታ ኣተሓሳስባ ፀሊኡ እውን ኣብታ ኣንፃር ኣተሓሳስባ፣ ምክንያቱ ሰባት እንተስ ባዮሎጂካል ድዮም እንተስ ዝተፈላለዩ ነገር ክመውቱ ወይ ከዓ ስርዓት እውን ብስርዓት ክትካእ ይኽእል እዩ። እዛ ኣተሓሳስባ እዚ ልወለዶ ሓሊፉ ግን ናይ ችግር መቐስቀሲ ወይ ከዓ ናብ ጎንፂ መእተዊ እናኾኑ እዮም ከለዉ እዞም ኣተሓሳስባ እዚኦም ማለት እዩ። ስለዚ ኣብ ትግራይ ከምዚ ዋላ ዓንቶ ዳሞራል እናገለፀ ነይሩ፣ ዝኾነ ኣወዳድባ ትምስርት ተለኻ፣ ፀረ ትግራይ ዝኾነ ኣደረጃ ትምስርት ተለኻ ትግራይ ተሓሳብ ናገበርካ ልብል ናሬት፣ እዚ ናሬት እዚ ምስ ኢትዮጵያውያን ከስማዕመና ይኽእል፣ ኩሉ ግዜ እናጓነፀና ክነብር ልኽእል ኣካይዳ እዩ። እና እዚ ዋና ከዓ እሶም ከዓ ትኹረት ገይሮም ዝሰርሕሉ ኣብቲ ናይ ግለሰባት ወይ ከዓ ኣብቲ ናይ ስም ምፅላእ ተለይኮነ ኣብታ ኣተሓሳስባ፣ ኣብታ ኣመላኻኽታ እቲ መንእሰይ እውን ካብታ ኣተሓሳስባ ካብዞም ግለሰባት ከም ዝረሓቐ፣ ካብቲ ስም ከም ዝረሓቐ ኩሉ ካብታ ኣተሓሳስባ ለሎ ለ50 ዓመት ተዘርአ እውን ባዕሉ ክሕክም፣ ንሕክምና እውን ከይዱ ባዕሉ ነፃ ለውፀሉ ዝኽእል መንገዲ ፈጢሩ ቃልሱ ምስ ትገብር እዩ። ሓደ እዚ እዩ ልዚ መንእሰይ ኣነ ልመኽሮ። እቲ መበል ካልኣይ ከዓ መንግስቲ ኢትዮጵያ ኣሎ። ና ዜጋታቱ፣ ና መንግስቲ፣ ና መጀመርያ ስርሑ ና ዜጋታቱ ድህንነት፣ ና ዜጋታቱ ህልውና፣ ና ዜጋታቱ ሰላም እዩ ና መጀመርያ ዕማም ስርሑ። ስለዚ መንግስቲ እውን ብልተኻእሎ መጠን ና ዜጋታቱ ድሕነት ከኽብር፣ ና ዜጋታቱ ሰላም ከኽብር ብዛ ኣጋጣሚ እዚ መንግስቲ ኢትዮጵያ ለ ፃውዒተይ የቕርብ። እንደገና ካሊእ ንህዝቢ ትግራይ እውን፣ ኩሉ ህዝቢ ኢትዮጵያ እውን ካብ መሓልፎ ልደሊ መልእኽቲ፣ ኣብቲ ናይ መንግስቲ ጥራሕ ስራሕ ተለይኮነ ኣብቲ ሕድሕድ ማሕበረሰብ እውን ልዚ ችግር እዚ ክፈትሕ እውን ክፈትሕ፣ ኢትዮጵያዊ ኩሉ ኣብ ጎኒ ትግራዋይ ኮይኑ ኣብቲ ጎኒ ትግራዋይ ለሎ ፀገማት ክፈትሕ እውን ብዛ ኣጋጣሚ እዚ ፃውዒት የቕርብ። እቲ ዋና ግን ልውሰን ግን ኣብ መንግስቲ ኢትዮጵያ፣ ኣብ ህዝብታት ኢትዮጵያና ባዕሉ ኣብቲ መንእሰይ ንባዕሉ ቃልሲ ገይሩ ምስ መንግስቲ እናተናበበ፣ በተለይ ብጣዕሚ እንደውም ዳሞራ ይሕግዘኒ ይኾን፣ ናይ ትግራይ ፖለቲካስ ኣብ ክልተ እዩ ዝኽፈል። እና ኣብ ክልተ ክፈል ክብል ከለኹ ትግራይ ሃገር ንምግባር እና ኖ ንሕና ኢትዮጵያውያን ኢና ልብል ኣብ ክልተ ዝተኸፈለ እዩ እዚ ናይ ትግራይ ፖለቲካ። እና እዚ ንሕና ኢትዮጵያውያን ኢና ልብል እቲ ዓብዪ ፀገም ኮይኑ ዘሎ፣ እዚ 50 ዓመት ዝተሰርሐ እዚ ንሕናስ ኢትዮጵያውያን ምዃንናስ ንምርዳእ እዩ ነዊሕ ግዜ ዝወስደና ዘሎ። እሞ እዛ ዓዲ ንባዕልና ሃሌት፣ እሞ እዛ ዓድስ ኣብቲ ናይ ኢትዮጵያ ትህነፀሉ ዓድስ እቲ ናይና እጃም ወይ ከዓ እቲ ናይ ከምዞም ካልኦት ኢትዮጵያውያንስ ብጣዕሚ ዓብዪ ዋጋ ዝኸፈለ፣ ብጣዕሚ ዓበይቲ ስልጣን ዝሕለፈ ማሕበረሰብ እዩ። ነዛ ሃገር እዚኣ ክብል እውን ብዙሕ ዋጋ ዝኸፈለ እዩ፣ ምስ ካልኦት ኢትዮጵያውያን ተሓዊሱ ማለት እዩ። ስለዚ ፀጊሙ ዘሎ እዚ ናሬቲቭ ዝኾነ እዚ እንታይ ይበሃል፣ ናይ ካልኣይ ጌም መፃወታ ዝበሃል እኒኦ። እቲ ፀጊሙ ዘሎ ሕዚ እቲ ካሊእ እቲ ኢትዮጵያዊ ዝኾነ ትግራዋይ ኢትዮጵያዊ ክኾነ ኢሉ ልቲ በዓል ናይ ኢትዮጵያዊ ዝኾነ ሰብ ላምእማን ዝኸዶ መንገዲ እና ካሊእ እውን እንታይ ይበሃል፣ ሃምዚ ተሓሳሚ ጓሳስ ምስ ሕዱራር ይገብራል ዓይነት ኮይኑ፣ በገዛ ወዲ ዓዲ እናሃለየስ ከም ጓና ተሰሚዕዎ እሞ ሃገሩ እናሃለየት። ባዕሉ ሓደ ፅቡቕ ኤግዛምፕል እኒኦ ሲ፣ ሃፀይ ዮሃንስ በዓልቲ ገዞም ዓፋር እያ ገዘ። ንሃፀይ ዮሃንስ ዓባይ ሓፍቱ ጓል ሃፀይ ተክለ ጊዮርጊስ እያ። ማይምን ሰበይቲ ሃፀይ ተክለ ጊዮርጊስ እያ። ናብ ዋግሹም ገዛ እዩ ዝነበረ ማለት። ስለዚ ወሊዳላ ተዛሚዶም እዮም ማለት። ንሕና ምስ ኩሉ ኢትዮጵያዊ ዘለና ምናልባት ናይ ኢትዮጵያ ታሪክ ብደንብ ዝፈልጥ ሰብሲ ተጋሩስ ኣብ ኢትዮጵያ ዘለና ብርክቶስ ዕዙዝ እዩ። እዛ ዓድስ ናይና እያ። ምስ ካልኦት ወገናት ካሊእ ህዝብታት ኮይና ለመሰረታ ዓድና። እቲ ኣተሓሳስባ እዚ ልመፀ ግን ከምዚ ድፋዕ ለህዝቢ ትግራይ ለ50 ዓመት ዝኣክል ከምዚ ምሽግ፣ ኣብ ምሽግ ሲ ኣብ ድፋዕ ለሎ ልኩዓት ድፋዕ ሲ ኣትክልቲ ኣይትተኽለሉ እዩ። ምክንያቱ ከይጋርደካ ብቅድሜኻ ለሎ እንታን ልምርኣይ ከየፅግመካስ ኣትክልቲ ኣይተትኽለሉ እዩ። ካብኡ ልታፍቲ ድፋዕ ልነብር ሰብ እውን ዝሓሸ ምግቢ እውን ኣይተቕርበሉ እዩ። ምክንያቱ ከይሰርሐኒ ምንቅስቃስ ከይኣወይና ኢልካሲ ለህዝቢ ትግራይ እውን 50 ዓመት ሙሉእ ስኸሙ ልምዓት ከየርእይዎ ኖኖ ክኸድዐና እዩ ካብ ቁፅርና ክወፅእ እዩ። ሰላም ከይዎ ኣማራጭ ክእልሽ እዩ ተባሂሉ 360 ዲግሪ፣ 180 ዲግሪ ምስ ናይ ኢትዮ ኤርትራ ነበረ ኣይ ሰላም ኣይ ኩናት። እንደገና ምስ ካልኦት ጎረባብቲ ለለዎ ከዓ ኮንቴክስት ኤርያ እናተገበርካ ንክጋጨ ገይሩ ካብ ዓዲ ንኸይወፅእ ድፋዕ ሃም ካልኣይ ስቴፕ ኮይኑ፣ እንደገና እዚ እውን ከምኡ ንኸይገብር እውን እዞም ሃገር ኢና ዝብሉ ኣተሓሳስባ እውን ካልኣይ ካብኡ ተወፂኦም ካብ ህወሓት ዝወፅኡ ላብኡ ክኣትዩ ዝኸደሉ ኢና። እዘን ዓንቶ ዝበልክወን መንግስቲ ኢትዮጵያ ሓላፍነት ክወፅእ፣ እቲ መንእሰይ ካብቲ ኣተሓሳስባ እውን ክርሕቕ፣ ንባዕሉ ኣተሓሳስባ ሓድሽ ዘመን ልምጥን ኣተሓሳስባ ክኽተል፣ እንደገና ካልኦት ህዝብታት ኢትዮጵያ እውን፣ ዜጋታት ኢትዮጵያ እውን ኣብ ጎኒ እቲ ህዝቢ ኮይኖም ድጋፎም ክገልፁ በዚ ኣጋጣሚ እዚ ፃውዒት የቕርብ። ፅቡቕ፣ ዳሞራ፣ ሰዓት እውን እናኸደና ስለ ዝኾነ ናትካ ትኸውን ናይ መወዳእታ ሕቶታ እያ። ዝሓውና እውን ገሊፅዎ ኢና። ምስ ኣተሓሒዝካ እውን መዋፅኦ ትግራይ ወይ ድማ ፀገም መዋፅኦ ትግራይ እንታይ ክኸውን ኣለዎ? በዚ ኣጋጣሚ እውን ሓሳብካን መልእኽትኻን ተመሓላልፍለይ ደልየ እየ፣ ሕፅር ኣቢልካ። ኣጋጣሚ ምስ ጎይትኦም መንእሰይ እንድዩ፣ ተመሳሳሊ ሓሳብ ኣለና። ኣብ ሓንቲ ከም ኣያ ቅዋም ወላ ኣብቲ በረኻ ንሃሎ 2013 ብዙሓት ኣብ ታዕሊም ብርክት ዝበለ መንእሰይ ትግራይ ሃገር ገለገለ ትብል ተሎ፣ ኣነ ወላ ሀዚ ለየ ወላ ሽዑ ዝፈልጡኒ ብፆት ለፍልጡ እዩ። ኢትዮጵያ ሲ ናይና እያ። ክንዲ ትግራዋይ ኢትዮጵያዊ የለይ። ትግራዋይ ኢትዮጵያዊ ኢና። ወለድና ዝመስረትዋ እያ። እቲ ጎይቶም ዝበሎ ኣፄ ዮሃንስስ ቅድሚኡስ እቲ ባንዴራና መን ድዩ? ፍሉጥ እኮ እዩ። ስለዚ ብስሩ እውን ረብሓና ምስ ኢትዮጵያ ብዘለዉ ዲሞክራሲያዊት ኢትዮጵያ፣ ሰላማዊት ኢትዮጵያ፣ ልምዕቲ ኢትዮጵያ፣ ዲሞክራሲያዊት ትግራይ፣ ልምዕቲ ትግራይ፣ ሰላማዊት ትግራይ ትፈጥር ብሓደ ኮይንና። ከምቲ ናይ ቅድሚ ሕዚ ንብሎ ነበርና ኢትዮጵያውነት ግዛዕ ምዛዕ ዝበለፅ እዩ። ሕዚ ግን ኣብ ሓቀኛ እዩ። ንሕና ለ ብረሃፅና፣ ተጋሩ ብረሃፅና ንሕመስ ሰባት ኣይኮናን እኮ። ሓደ ሓደ ና መራሒነት ጉጅለ ለያው ዝሓለፉ ዓመታት ስለ ዝነበሩ ኩሉ ትግራዋይ ከምኡ እዩ ማለት ኣይኮነን። ዝበዝሕ ትግራዋይና፣ ነጋዳይና፣ ኢንቨስተርና እኮ ብረሃፁ ካብ ታሕቲ ጀሚሩ ክሻብ ላዕሊ ከዲ። ሕዚ እውን ኣብ ኩላ ክልል፣ ኣብ ኩላ ኢትዮጵያ ዓድና ብረሃፅና ኣፍሲስና ሃፋትም ብምዃን ኢና ክንልለ ኣለና። ከምኡ ኢና ትግራዋይ መላእ ኢትዮጵያ ሲ ብጥንካርኡ ብስርሑ እኮ እዩ ዝልለ። ኣብ ዝሓለፉ ዓመታት ኩነታት እናሓመቐ ናብ ስርቂ ዝኣትዩ ውሑዳት ሰባት ምስ መፁና ናይ ባዕልና ግን እቲ ኩነታት ተረክቡ ዝተወሰነ ለውጥታት ከም ዘምፀአ እንትን እዩ። ስለዚ ኣነ ካብ መጀመሪኡ እውን ካብ ቀደም እውን ከምኡ እዩ። ወላ ኣብቲ ቃልሲ ናይ 17 ዓመት እናሃለና እውን ሓደ ጭርሖ ነይሩ። ከምቲ ዝበልክዎ ንቃል ዓለም ደኣ ምዃኑ ደሓር ተረጋጊፁ እዩ እምበይ። ብውድቡ ሲ ኣርባዕተ ክለብ ነይረን፣ ግጥሚ ገለ ዝግጠመለን ክለባት። ሓንቲ ክለብ እንታይ ድያ ትብል? ብዓወት ወያነ ኢትዮጵያ ንርባሕ እኮ እያ ትብል። ኣነ ንሳ እየ ዝኣምን። ግን በታ ትኽክለኛ እያ። ኣነ ካብ ኦሮሞ ክምዝምዝ፣ ኣነ ካብ ኣምሓራ ክምዝምዝ፣ ኣነ ካብ ዓፋር ክሰርቕ ይኾነ ክርባሕ ብወያነ ኢትዮጵያ ትብል ተለኹ። ኩለን ዓዲ እየን፣ ኣብ ኩለን ኣትየ ሰሪሐ፣ ኣብ ክልለይ ትግራይ እውን ሰሪሐ፣ ክርባሕ፣ ክህፍትም፣ ክንቀሳቐስ እዩ። ከምቲ ናትኦም ዝብልዎ ይኾን እምበር፣ ብዓወት ወያነ ኢትዮጵያ ንርባሕ እንድዩ ነይሩ ሓደ ጭርሖ። ግን ከምኡ ኣይኮነን። ከምኡ ዘይምዃኑ፣ ናይ ልቦም ዘይምዃኑ ብምንታይ ፈሊጥና? ካብታ ስልጣን ምስ ገለሱስ ኢትዮጵያ ኣይዓድናን ኢሎም። ወይለይ፣ ሓደ ኣለዉ መምህር መቐለ ብቐዳማይ እውን ገሊፀዮ ነይረ እየ ኣለዉ። ዋ፣ እንታይ እምባ እዞም ሰብ እዚኦም? እንቲ ትነግሱ ዓድና፣ እንቲ ትለግሱ ጓናና ኢሎም። ሓቆም እዮም። ዓድና እያ። ዓድኻስ ዓድኻ እዩ። ምስ ሕዚ ዘሎ መንግስቲ ምባእስ ዘይምባእስ እሱ ካሊእ ሕቶ እዩ እኮ። ዋላ ኣብ ደርጊ እውን ዓድና እንድያ ነይራ። ሕዚ ከዓ ዝሐሸ እዩ ካብ ደርጊ። ሕዚ ከዓ ዓድና እያ እሞ። ስለዚ ኣነ ብኡ እየ ዝኣምን። ደሓር ኣብ ኢትዮጵያውነት ጥራሕ ይኾነ ቃል ዓለም ነይርዎም። ዋላ ኣብቲ ትግራዋይነት እኮ ሕዚ ሕዚ ትሓስቦ ተለኻ እኮ ቃል ዓለም እዩ እኮ። ብሄራዊ መዝሙርና ትግራይ ጎይትኦም ቆልዓ ስለ ዝኾንካ እኮ መስመር እዩ ሓይልና እናዘመርኩም ኢኹም ዓቢኹም ዶ? ኣብ መስመር እዩ ሓይልና እኮ ትግራይ ትብል ቃል የላይ። ትዝክራ? የብላን ትግራይ ትብል ቃል። እዞም ሰብ እዚኦም ና ትግራይ ረብሓ ለይሕሉ፣ ይሕደጎም ና ኢትዮጵያ፣ ና ትግራይ ረብሓ ከም ዘይሕሉ እውን እኮ ፈሊጥና። ውዕል ፕሪቶርያ መፂኡ ምስ ኢትዮጵያ ሰላም ግበሩ ምስ ተባሃለስ፣ ቀጥ ኢሎም ናብቲ ዓዶም ከይዶም ናብ ሻዕብያ። እንታይ ትገብር ናብ ሻዕብያ ትኸድ? ድሓር ከዓ ሕዚ ከጨናንቑና ይፍትኑ ኣለዉ። ኣብ መቃብር ብልፅግና ይብሉ ባዕሎም። ድሕሪ ኣብ መቃብር ብልፅግና ኢልካ እኮ ክመፀካ ክወቕዓካ እያ ከይትቐብሮ ምእንቲ። ስለዚ እዚ ግን ህዝብና ካብዚ ኲናት እዚ ተረባሓይ ይኾንካይ፣ እዚ ኲናት እዚ ናብ ውሑዳት ጉጅለ ህወሓት ኲናት እዩ። እዚ ኲናት እዚ ትግራይ ንምጥፋእ ዝመፀ እዩ። እዚ ኲናት እዚ ብውክልና ንሻዕብያ ዝግበር እዩ። ብፍላይ እቶም ኣብ ሰራዊት ዘለኹም መናእሰይ ሕሰብሉ። ኣብ ጥቓኹም ዘለዉ ጀነራላት ኩሎም ደቆም ኣውሮፓ ኣሜሪካ ዘለዉ እዮም። ንስኹም ደቂ ድኻ ኢኹም ትሞቱ ኣለኹም። ሕሰብሉ፣ ኣስተውዕሉ። ቅድሚ ሕዚ ካሊእ ነይሩ ክኸውን ይኽእል እዩ። መዋፅኦና ግን ሓድነት ተጋሩ ምጥንኻር እዩ። ሓድነት ተጋሩ ምስ ጠንካርያ ኢትዮጵያውያን ኮንካ ብዝፍጠር ሓድነት እዩ። በይንና ንፈጥሮ ነገርስ የለን። ጥንኩር ሰላማዊት ዴሞክራሲያዊት ኢትዮጵያ ፕላስ ሰላማዊት ዴሞክራሲያዊት ትግራይ ጌርና ኢና ረብሓና እነረጋግፅ። እዚ ወለድና ዝመስረትዎ እዩ፣ ዓድና እዩ። ትግራይ ሰባ ትኣክብ፣ ትግራይ ደቃ ትኣክብ፣ ደቃ ይብተኑ ኣለዉ። ምብታን ኣደዳ ሻዕብያ፣ ኣደዳ ጉጅለ ህወሓት ክገብረና እዩ። ንተኣከብ። ናብዚ ናብ ትካልና መፂኹም ኣብ ትግራይ ብጉጅለ ድሕረት ህወሓት ዝግበር ዘሎ ዓፈናን ግፋ መናእሰይ ኣድሂብኩም ንዝሃብኩምና ስፍሕ ዝበለ መብርሂ ብሽም ትካለይ ከመስግን ይደሊ። የቐንየለይ፣ ክብረት ይሃበለይ። የቐንየልና ነው። ክቡራት ተመልከትና፣ ኣብዚ ምስ ኣጋይሽና ኣብ እዋናዊ ዛዕባታት ትግራይ ኣድሂብና ዝገበረናዮ ኢሂን ሚሂን ኣብዚ ዛዚምና ኣለና። ኣብ ቀጻሊ እውን ኣብ ዝተፈላለዩ ዛዕባታት ክንራኸብ ኢና። ክሻብ ስዑ ሰናይ ቅንያት፣ ሰሰናይ ንዓኹም። ሰላም።